ዜና። ትሕተ ቅርጺ ብምውዳድን ኣገልግሎት መጓዓዝያ ብምዝርጋሕን ህዝቢ ብቐረባ ተጠቃሚ ከም ዝኸውን ንምግባር በብከባቢኡ ጻዕርታት ይካየድ እዩ። በዚ መሰረት ድማ እቲ ኣገልግሎት በብደረጅኡ እናሰፍሐን እናማዕበለን ክመጽእ ጸኒሑ ኣሎ። ኣብ ዞባ ደቡብ ኣብዚ መዳይ እዚ ዝተራእየ ገስጋስ ድማ ኣብነት ናይዚ እዩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ኣብ ኣገልግሎት ህዝባዊ መጓዓዝያ ብዝተገብረ ወፍሪ 74% ካብ ነበርቲ ኣገልግሎት ህዝባዊ መጓዓዝያ ከም ዝረኽቡ ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ ገሊጹ። ካብ ሸውዓተ ቀወምቲ ኣርባዕተ ንኡሳን ተርሚናላትን ዝዋፈራ 353 ዝተፈላለየ ዓቐን ዘለወን ኣውቶቡሳት ከም ዘለዋ፣ እዚ ምስቲ ብኩባንያ መጓዓዝያ ሓራ ዝወሃብ ኣገልግሎታት ተደሚሩ ድማ ጸገማት መጓዓዝያ ኣብ ምቅላል ልዑል ተራ ይጻወት ምህላዉ ዝሓበረ ኣቶ መሓሪ፣ 739 ዓድታት ተጠቀምቲ ኣገልግሎት ህዝባዊ መጓዓዝያ ክኾና ብምብቅዐን፣ ዓመታዊ ልዕሊ 6.6 ሚልዮን ዜጋታት ካብን ናብን ከም ዝንቀሳቐሱ ኣብሪሁ። ኣቀማምጣ ዓድታት ሓደ ካብ ዓበይቲ ብድሆታት ምብልሻው መስመራት መጓዓዝያ ምዃኑ ዝሓበረ ኣቶ መሓሪ፣ ብወጻኢታት መንግስቲ ዝተጸገኑ ጽርግያታት ተራ እምኒ ደቀምሓረ፣ እምኒ ሓይሊ ዓዲ ባሕላይ፣ ደቀምሓረ ጾሮና፣ ከምኡውን ብተበግሶ ነበርቲ ዝተሃንጸ ጽርግያ ሰርዐ ዑና ዓንዶም ኣብ ምምሕያሽን ኣሳልጦን ኣገልግሎት መጓዓዝያ ዝምስገን ኣበርክቶ ይገብሩ ምህላዎም ኣረዲኡ። ኩባንያ መጓዓዝያ ሓራት በብእዋኑ ዝኸፍቶ ዘሎ ሓደስቲ መስመራት ጠለባት ህዝቢ ኣብ ምምላስ ዓቢ ኣስተዋጽኦ ይገብር ከም ዘሎ ብምጥቃስ ድማ፣ ብሚኒስትሪ መጓዓዝያን መራኸቢታትን ዝተሰልዐ ሕጋዊ ታሪፍ ግብራውነቱ ኣብ ባይታ ንምርግጋጽ ምክትታል ከም ዝግበርን ኣረምቲ ስጉምትታት ከም ዝውሰድን ሓቢሩ። ብዘይካዚ፣ እቲ ጨንፈር ድሕነት ተገልገልቲ ንምውሓስ መርመራታት ጥዕና መካይን ከም ዘካይድ፣ ከምኡውን ኣብ መንደፈራ፣ ደቀምሓረ፣ ዱባርባ፣ ሰገነይቲ፣ ዓዲ ዃላ፣ ዓዲ ቀይሕን ሰንዓፈን ንዝርከባ 17 ናይ ምምራሕ መኪና ኣብያተ ትምህርቲ ምክትታልን ምቁጽጻርን ከም ዝግበረለን የነጽር። ኣብ ዞባ ደቡብ 257 ኪሎ ሜተር ጥጡሕ፣ 134 ኪሎ ሜተር ዘይጥጡሕ፣ 586 ኪሎ ሜተር ድማ ኣዝዩ ጥጡሕ መስመራት ጽርግያ ከም ዘሎ ሰነዳት ጨንፈር መጓዓዝያ ምድሪ ዞባ ደቡብ የመልክት። ኣብ ሳዋ ንመምህራንን ኣለይትን ማእከል ሞያዊ ስልጠናታት ኣብ ምክልኻል፣ ምቁጽጻር፣ ምግታእን ኣገባብ ኣፈዋውሳን ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ዘተኮረ ኣስተምህሮ ተዋሂቡ። ንህሉው ኩነታት HIV ኤድስ ኣብ ሃገርናን ኣብ ምግትኡ ዝተመዝገበ ዓወትን ኣመልኪቱ መግለጺ ዘቕረበ ኣብ ሚኒስትሪ ጥዕና ሓላፊ ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ፣ በብግዜኡ ዝዓቢ ዘሎ ንቕሓት መንእሰያት ነቲ ሕማም ከጉድሎ ከም ዝኸኣለ ብምንጻር፣ ናብቲ ዜሮ ንሓድሽ መልከፍቲ HIV ኤድስ ዝብል ሸቶ ንምብጻሕ፣ ንቑሕ ተሳትፎ ሕብረተሰብ ብሓፈሻ፣ ናይ መንእሰያት ድማ ብፍላይ ዝያዳ ክብርኽ ከም ዝግባእ ኣዘኻኺሩ። መምህራን ንባዕሎም መንእሰያት ኣብ ርእሲ ምዃኖም፣ ምስ መንእሰያት ዘራኽብ ባህሪ ስራሕ ስለ ዘለዎም፣ ሞያዊ ሓላፍነቶም ከይዝንግዑ፣ ኣብ ምብራኽ ንቕሓት ሕብረተሰቦም ተረኦም ከዕዝዙ ዝጸውዐ ዶክተር ኣርኣያ፣ ኣብ 2030 ለበዳ ኤድስ ከብቅዕ ኣለዎ ዝብል ኣህጉራዊ ሸቶ ንምዕዋት፣ ውሁድ ተሳትፎ ኩለን ኣካላት ክዓዝዝን ወለንታዊ መርመራ ከም ባህሊ ክሰርጽን ተላብዩ። ንጠንቂ፣ ሳዕቤንን ኣገባብ ምክልኻልን ሕማም ዓሶ ዝምልከት ኣስተምህሮ ዝሃበ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምቁጽጻር ዓሶ ኣቶ ሰላም ምሕረተኣብ፣ 67% ካብ ህዝብና ኣብ ዓሳዊ ቦታታት ከም ዝነብር ብምጥቃስ፣ መልከፍቲ ናይቲ ሕማም ንምክልኻልን ናብ ዜሮ ንምውራድን ህዝቢ ቀጻሊ ከባብያዊ ጽሬት ከካይድ፣ ላምስያ ብግቡእ ክጥቀም፣ ጣንጡ ዝራብሓሉ ዕቋር ማይ ክደፍን፣ ምልክታት ሕማም ዓሶ ዝተሰምዖ ድማ ተቐላጢፉ ናብ ትካል ጥዕና ከይዱ ክሕከም ብሰፊሑ ዝስርሓሉ ዘሎ ስትራቴጂ ከም ዝኾነ ተገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ላምስያ ብኣጋ ክዕደልን በብወቕቱ ብመድሃኒት ክስበንን፣ ኩለን ኣካላት መንግስቲ ድማ ንምውሓስ ጥዕና ዜጋታት ብውህደት ክሰርሓ ኣዘኻኺሮም። ኣብ ንኡስ ዞባ ፎሮ ዝርከባ ሮብሮብያን ፋጥሞ ዓረን ነበርተን ኣብ ልምዓት ጀራዲን ብቐንዱ ድማ ልምዓት ኣሕምልቲ ክነጥፉ ጸኒሖም። ዘተባብዕ ውጽኢት ስለ ዝረኸብሉ ድማ ናብ ፍረታት ክሰጋገሩ ጻዕርታት የካይዱ ኣለዉ። ንጸብጻብ ጀማል መዕተልከ ያሲን ሳልሕ። ኣብ ንኡስ ዞባ ፎሮ ኣልማዕቲ ጀራዲን ሮብሮብያን ፋጥማ ዓረን እቶታውነቶም ንምዕባይ ዘካይድዎ ጻዕሪ ኣተባባዒ ፍረ ይረኽብሉ ከም ዘለዉ ገሊጾም። ዝያዳ ከስፍሖ እየ ዝሓስብ ዘለኹ። ምናልባት ኣብቲ ከባቢ እውን ከም መርኣያ ንክኸውን ኢለ ስለ ዝሓስቦ ነቲ ገረብሲ፣ እቲ ገረብ ኣፍልጦ ብዙሕ የብሉን እቲ ህዝቢ። በቲ በቲ ኢለ ግን ፈቲነን ክሳብ ሕጂ ኸኣ ዓሚ ሓሊፈን ኣለኹ። ካብቲ ሓጋይ ሎሚ ዘበን ካብ ጽቡቅ ኩነታት ኣለዋ። ምናልባት ቀጻሊ ኸኣ ብዝሰፍሐ ክቕጽሎ እየ መደብ ዘለኒ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሚኒስትሪ ሕርሻ ዝወሃቦም ኣስተምህሮን ምኽርን፣ ከምኡውን ዝግበረሎም ደገፍ ኣብ ዘሰላስልዎ ንጥፈታት ዓቢ ድርኺት ከም ዝፈጠረሎም፣ ኣብዚ ግዜ እዚ ድማ ኣድህቦኦም ኣብ ዓበይቲ ኣግራብ ፍረታት ኮይኑ ከም ዘሎ ብምሕባር፣ ንኣብነታውያን ሓረስቶት ዝተዓደለ ናይ ተምሪ ፈልስታት ብሰፊሑ ክተኣታቶ ሓቲቶም። ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ድማ፣ እቶታውነት ናይቶም ሓረስቶት እናዓበየ ብምምጽኡ፣ ጠለብ ኣብ ከባቢኦም ዘሎ ዕዳጋታት ኣብ ምምላእ ዘይነዓቕ ኣበርክቶ ይገብሩ ምህላዎም ሓቢሩ። እዚ ቦታ እዚ ብሓፈሽኡ ክትሪኦ ከለኻ፣ ንዝኾነ ዓበይቲ ተኽሊ ክኸውን፣ ስቡሕ መሬት ስለ ዝኾነ ዓቕሚ ኣለዎ። ገለ ፈተነ ኣራንሺ ጌርና ኣለና፣ ቁሩባት ናይ ሓደ ሓረስታይ፣ ንሳተን ከኣ ኣብ ደሓን ኩነታት ትርከብ ኣለዋ። እሱ ግን ቅልጥፍ ኢልና ኣይኣተናዮን። እቲ መደብና ግን ካብ ኣሕምልቲ ናብ ፍረታት ክንሰግር፣ እቶም ሓረስቶት ፍልጠቶም ኣበሪካ፣ ካብ ኣሕምልቲ ናብ ዓበይቲ ፍረታት ዝሰጋገሩ እቶታውነቶም ወይ ከኣኒ መነባብሮም ዘመሓይሽሉ ክግበር ንሕና ብወገንና ዳርጋ ኣብቲ ንኸደሉ ግዜ እቲ ሓበሬታ ንህብ ኢና። ኣብ ከባቢ ሮብሮብያን ፋጥማ ዓረን ብሞተረታትን ዛራን ብ52 ኣልማዕቲ ኣስታት 100 ሄክታር ይለምዕ ከም ዘሎ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የረድእ። ኣብ ድባርዋ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባቢ፣ ሓለፍቲ መንግስታውያን ትካላትን ሃገራውያን ማሕበራትን ዝተሳተፍዎ ኣብ ምሕያል መስርሕ ምምሃርን ምስትምሃርን ዘተኮረ ርክብ ተኻይዱ። ሓላፊ ትምህርቲ ኣብ ንኡስ ዞባ ድባርዋ መምህር ርእሶም ገብረሂወት፣ ኣብዚ ዓመተ ትምህርቲ እዚ ካብ ቅድመ ትምህርቲ ክሳብ ካልኣይ ደረጃ ልዕሊ 23,000 ተምሃሮ ተመዝጊቦም ትምህርቶም ይከታተሉ ከም ዘለዉ ብምጥቃስ፣ ውጽኢት ተምሃሮ ንምሕያል ስሉሳዊ ዝምድና ምድንፋዕ ኣገዳሲ ምዃኑ ሓቢሩ። ሓላፊ ትምህርቲ ንዓበይቲ መምህር ገብረመስቀል ተስፋማርያም ብወገኑ፣ ኣብቲ ንኡስ ዞባ መሃይምነት ኣብ ደረጃ ምጥፋእ በጺሑ ከም ዘሎ ጠቒሱ፣ ሎሚ ዓመት ኣብ ሽከቲ፣ ዓዲ በዛሓንስ፣ ክሳድ ዳዕሮ፣ ገርጠጢ፣ ማይ ኣልቦን ማይ ድማን ዝሰላሰል መደባት ከም ዘሎ፣ ደግሲ መሃይምነት ከይክሰት ድማ ኣብ ሽከቲ፣ ዛውልን ዓዲ ገብራይን ኮማዊ ኣብያተ ንባብ ከም ዝተኸፍተ ገሊጹ። ኣብቲ ንኡስ ዞባ ኣብ ዝሓለፈ 10 ዓመታት መሃይምነት ንምጥፋእ ካብ ዝተመዝገቡ ኣስታት 7,000 ዜጋታት፣ እቶም 79 ሚእታዊት ትምህርቶም ከም ዝዛዘሙ ድማ ኣብሪሁ። ኣካያዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረየሱስ ድማ፣ ደቂ ኣንስትዮ ምምሃር ሕብረተሰብ ምምሃር ስለ ዝኾነ፣ ንደቂ ኣንስትዮ ዝወሃብ ቆላሕታ ክዓዝዝ ኣዘኻኺሩ። ኣብ መወዳእታ ተሳተፍቲ ኣብ ትምህርቲ ዝካየድ ጎስጓሳት ክሕይል፣ ኣብ ትምህርቲ ንዓበይቲ ጸብለልታ ንዘርኣዩ መተባብዒ ክወሃቦም፣ ምኽፋት ኮማዊ ኣብያተ ንባብ ድማ ክድፍኣሉ ተላብዮም። ኣብ ከባቢ ምምሕዳር ከባቢ ርብዳ ብሰንኪ ምብልሻው ኣቋሪጹ ዝጸንሐ ፕሮጀክት ማይ ጨንፈር ቀረብ ማይ ዞባ ጋሽ ባርካ ብዝገበረሉ ጽገና ኣገልግሎት ክህብ ጀሚሩ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ንነዊሕ እዋን ካብ ስራሕ ወጻኢ ኮይኑ ዝጸንሐ ምንጪ ማዮም ብምዕራዩ ዝጸንሖም ጸገም ከም እተቓለለ ሓቢሮም። ንሳቶም ኣስዒቦም፣ ካብ ማእከል ንኡስ ዞባኦም ኣዝዮም ተፈንቲቶም ስለ ዘለዉ፣ ዘለዎም ሕጽረታት ማሕበራዊ ኣገልግሎት ደረጃ ብደረጃ ንምምላእ፣ ምምሕዳር ዞባ ጋሽ ባርካ ጠመተ ክገብረሎም ዘለዎም ጽኑዕ እምነት ገሊጾም። ኣባል ጨንፈር ቀረብ ማይ ዞባ ጋሽ ባርካ ኣቶ ሃሽም በሽር ብወገኑ፣ እቲ ኣጋጢሙ ዝጸንሐ ናይ ማይ ጸገም ብቐንዱ ምብልሻውን እርጋንን ድሪል እምበር፣ ኣብ ምንጪ ማይ ከም ዘይነበረ ብምጥቃስ፣ ህዝቢ ክጥርነፈላን ክትሰፍሕን ዝማዕበለ ናይ ማይ ፕሮጀክት ክዋደደላ ዝምልከቶ ኣካል ቆላሕታ ክህቦ ተላብዩ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ ዝሃቦ ሓበሬታ፣ ከዋብ ካብተን ራሕቂ ዘለወንን ስሩዕ ናይ መጓዓዝያ መስመር ዘይብለንን ከባቢታት ምዃና ጠቒሱ፣ ኣብ መጻኢ ምስ ዝምልከቶም ኣካላት ብምርድዳእ ነቲ ዘሎ ሕጽረታት ፍታሕ ንምንዳይ ክስራሕ ምዃኑ ኣረጋጊጹ። ከዋብ ካብ ፎርቶ ሳዋ ንሸነኽ ሰሜናዊ ምዕራብ ኣስታት 92 ኪሎ ሜተር ርሒቓ ኣብ ዶብ ሱዳንን ኤርትራን እትርከብ ዓዲ እያ። ፈደሬሽን ቅድድም ብሽክለታ ዞባ ማእከል ተወዲቦም ካብ ዝካየዱ ዓበይቲ ውድድራት ኣብ ቅድሚት ዝስራዕ ሻምፒዮን ቅድድም ብሽክለታ ዞባ ማእከል ናይ ቀዳማይ ዲቪዥን ውድድሩ ሎሚ ብናይ ጋንታ ናይ ግዜ ውድድር ፈሊሙ። ሎሚ ተቐዳደምቲ ቀዳማይ ዲቪዥን 40 ኪሎ ሜተር ዝሽፍን ውድድር እዮም ኣብ መስመር ኣስመራ ሕምብርቲ ኣካይዶም። በዚ መሰረት ክለብ ኤሪተል 51.3 ኪሎ ሜተር ኣብ ሰዓት እናሃረመት ብ46 ደቂቕ 46 ካልኢትን 43 ንኡስ ካልኢትን ቀዳመይቲ ኮይና ውድድራ ክትዛዝም እንከላ፣ ክለብ ኣስቤኮ ብ47 ደቂቕ 19 ካልኢትን 27 ንኡስ ካልኢትን፣ ክለብ ሰምበል ድማ ብ48 ደቂቕ 12 ካልኢትን 31 ንኡስ ካልኢትን፣ ክለብ ደንደን 49 ደቂቕ 20 ካልኢትን 55 ንኡስ ካልኢትን ግዜ ብምምዝጋብ ካብ ካልኣይ ክሳብ ራብዓይ ተርታ ተሰሪዐን። እዚ ከምዚ ኢሉ እንከሎ፣ ደቂ ኣንስትዮ ተቐዳደምቲ ዝሓለፈ ሰንበት ናይ በረኻ ውድድር ኣካይደን። ኣብቲ ዝተኻየደ ውድድር ኣብ ናይ ዓቐበት ቅጽበታዊ ውድድር ኣብ ከባቢ ዓይኒ መረብ ቀዳመይቲ ሞሳና ደበሳይ፣ ካልኣይቲ ወሓዚት ኪዳነ ካብ ጋላ ነፍሒ፣ ሳልሰይቲ ዝናብ ፍጹም ካብ ዓራግ፣ ራብዐይቲ ድማ ብስራት ገብረመስቀል ካብ ክለብ ደንደን። ኣብ ካልኣይ ናይ ዓቐበት ውድድር ሕጂ እውን ቀዳመይቲ ሞሳና ደበሳይ ካብ ክለብ ዓራግ፣ ካልኣይቲ ብስራት ገብረመስቀል፣ ሳልሰይቲ ድማ ትዕግስቲ ገብረሂወት ካብ ጋላ ነፍሒ። ኣብ ናይ ዓቐበት ብስም ሻምፒዮን 2017 ዞባ ማእከል ዝሽለማ ድማ ሞሳና ደበሳይ ካብ ዓራግ ቀዳመይቲ፣ ብስራት ገብረመስቀል ካብ ደንደን ድማ ካልኣይቲ። ኣብ መወዳእታ ኣብ ብሎኮ ገዳይፍ እዘን ተቐዳደምቲ ኣብ ዘካየድኦ ቅጽበታዊ ውድድር ቀዳመይቲ ሞሳና ደበሳይ፣ ካልኣይቲ ትዕግስቲ ገብረሂወት፣ ክልቲኤን ካብ ዓራግ፣ ሳልሰይቲ ቁሩብ ዝደሓረት ብስራት ገብረመስቀል። ድሒረን ካብ ዝመጻ ተቐዳደምቲ ወሓዚት ኪዳነ ራብዐይቲ፣ ኣድያም ተስፋኣለም ካብ ኤሌክትሮላይት ሓምሸይቲ፣ ዝናብ ፍጹም ካብ ዓራግ ድማ ሻድሸይቲ ኮይነን። እዚ ከምዚ ኢሉ እንከሎ ዝኸበርኩም ተዓዘብቲ፣ ደቂ ኣንስትዮ ተቐዳደምቲ ሎሚ ናይ ጋንታ ናይ ግዜ ውድድር ኣካይደን። ኣብዚ ኣብ 30 ኪሎ ሜትር ዝተዘርግሐ ውድድር ክለብ ዓራግ ተዓዋቲት ክትከውን እንከላ፣ ጋላ ነፍሒ፣ ደንደንን ኤሌክትሮላይትን ድማ ክሳብ ራብዓይ ተርታ ተሰሪዐን። ዝሓለፈ ቀዳም ተቐዳደምቲ ማውንቴን ባይክ ናይ ከተማ ውድድር ኣካይዶም እዮም። ካብ ልዕሊ 17 ዓመት ተቐዳደምቲ ቀዳማይ ሙሴ ምስግና፣ ካብ ናትና ናሆም ሃይላይን ዮሃንስ ኣፈወርቅን ብውልቂ፣ ዳንኤል ኣፈወርቂ ካብ ጎዳይፍ፣ ሃኒባል ፍጹም ካብ ናትና፣ ኣክሊሉ ኣተሽም ካብ ሓዳስ ጋንታ DHL ክሳብ ሻድሻይ ተርታ ተሰሪዖም። እንተኾነ ተቐዳደምቲ ናትና ቀዳማይ ዝወጸ ሙሴ ምስግናን ሓምሻይ ተርታ ዝሓዘ ሃኒባል ፍጹምን ብሰንኪ ጉድለት ስነ ምግባር ውጽኢቶም ብፈደሬሽን ዳግመ ግምት ክግበረሉ ምዃኑ ተገሊጹ። ካብ ዕድመ 12 ክሳብ 14 ቀዳማይ ሴም ምሕረተኣብ ካብ ዋርሳይ፣ ካልኣይ ኢሳያስ ሰመረ፣ ሳልሳይ ዩኤል ሃብተኣብ፣ ክልቲኦም ካብ ኣኽርያ፣ ራብዓይ ሲራክ ይስሐቅ፣ ሓምሻይ ሳሚ ጀማል ካብ ጎዳይፍ፣ ሻድሻይ ኣይመን እድሪስ ካብ ናትና። ኣብ ክሊ ዕድመ 15-16 ቀዳማይ ሳሙኤል ረዘነ ብውልቂ፣ ካልኣይ ተመስገን ክፍላይ፣ ሳልሳይ ኤስሮም ክብሮም ካብ ጎዳይፍ፣ ራብዓይ ኤቨን ዘካርያስ ካብ ናትና፣ ሓምሻይ ዳዊት ሳሙኤል፣ ሻድሻይ ያፌት ሚካኤል ካብ ዋርሳይ። ካብ ደቂ ኣንስትዮ ቀዳመይቲ ኣይዳ ዮሴፍ ካብ ጎዳይፍ፣ ካልኣይቲ ጓል ጋንታ ኣዳናይት ጸጋይ፣ ሳልሰይቲ ኤደን ተስፋሚካኤል ካብ ናትና፣ ራብዐይቲ እልልታ ኪዳነ ብውልቂ፣ ሓምሸይቲ ኣርሴማ ምስግና ካብ ጋላ ነፍሒ፣ ሻድሸይቲ ድማ ዳናይት ፍጹም ብውልቂ። ጽባሕ ሓሙስ ተቐዳደምቲ ካልኣይ ዲቪዥን ካብ ኣስመራ ማለት ባሕቲ መስከረም ተበጊሱ መንደፈራ በጺሑ ኣብ ብሎኮ ጎዳይፍ ዝዛዘም ውድድር ከካይዱ እዮም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ፈረንሳ ብዛዕባ ክሊማዊ ለውጢ ዓለምና ዝዝቲ ብሕቡራት ሃገራት ዝተወደበ ኣህጉራዊ ዋዕላ ተእንግድ ኣላ። እቲ ብ12 ታሕሳስ ኣብ ከተማ ፓሪስ ዝተኸፍተ ዋዕላ ኣብ ባጀታዊ ጉዳይ ናይቲ ቅድሚ 2 ዓመታት ዝተበጽሐ ስምምዕ ፓሪስ ንምዝታይ ይካየድ ከም ዘሎ ተሓቢሩ። ኣብቲ ዋዕላ ዋና ጸሓፊ ሕቡራት ሃገራት፣ ጸሓፊ ዓለማዊ ባንክ፣ ኮሚሽነር ኤውሮጳዊ ሕብረትን መራሕቲ ብርክት ዝበላ ሃገራትን ይሳተፉ ከም ዘለዉ ተቓሊሑ። ስምምዕ ፓሪስ ኣብ ባይታ ንክትግበር ናይ ትሪልዮናት ዶላር ባጀት ከም ዘድልዮ ዝገልጹ ክኢላታት እቲ ዓውዲ፣ ኣሜሪካ ካብቲ ዘይቀያዲ ስምምዕ ብምውጻኣ፣ ነቲ ክሊማዊ ለውጢ ንምምካት ክተኣታቶ ዝድለ ለውጢ ዝኸውን ባጀት ሕጽረት ከጋጥሞ ከም ዝኾነ እዮም ዝእምቱ። ብ11 ታሕሳስ ኣብ ከተማ ቦነስ ኣይርስ ኣርጀንቲና ኣብ ዝተቓንዐ መበል 11 ዓመታዊ ዋዕላ ሚኒስተራት ኣህጉራዊ ውድብ ንግዲ ክጸድቕ ተስፋ ተነቢሩሉ ዝነበረ ኣህጉራዊ ንግዳዊ ሕጋጋት ኣሜሪካ ብዘቕረበቶ ዕንቅፋታት ከም ዘይሰመረ ተገሊጹ። ኣብቲ ዋዕላ ዝተሳተፈ ወኪል ኣሜሪካ፣ እቲ ኣህጉራዊ ውድብ ኣብ ክርክር ዘድሃበ ኮይኑ ከም ዘሎ ብምሕባር፣ ኣብ ከምዚ ዝበለ ባይታ ጽልዋ ዘለዎ ስምምዕ ክኽተም ድሌት ሃገሩ ከም ዘይኮነ ብምግላጽ፣ ንንጥፈታት እቲ ውድብ ነቒፍዎ። በዚ ድማ ንጽላታት ሕርሻን ምግፋፍ ዓሳን ድጎማ ክግበር ኣብ ዝቐረበ ንድፊ እማመ ኣብ ስምምዕ ክብጻሕ ከም ዘይተኻእለ ምስቲ ዋዕላን ኣህጉራዊ ውድብን ቅርበት ዘለዎም ተንተንቲ ሓቢሮም። እንተኾነ ግን ኣብቲ ዋዕላ ዝተሳተፉ ሚኒስተራት ንግድን ወከልትን ሃገራት ደቡብ ኣሜሪካ፣ እቲ ውድብ ኣብ ዝተፈላለየ ኣህጉራዊ ንግዳዊ ጉዳያት ንዘመዝገቦ ዓወታት ዘለዎ ደገፍ ገሊጾም። ሚኒስተራት ንግዲ ሜክሲኮን ቺለን ኣብቲ ዋዕላ ኣብ ዘስምዕዎ መደረ፣ ኣህጉራዊ ክፉትነት ክህሉን ካብ ታሪፍን ማሕንቆታትን ነጻ ዝኾነ ኣህጉራዊ ንግዳዊ ሽርክነት ክምስረትን ጸዊዖም። ሚኒስተር ንግድን ኢንዱስትሪን ህንዲ ብወገኑ፣ ሃገሩ ንክፉትን ግሉጽነትን ዘለዎ ኣህጉራዊ ንግዳዊ ንጥፈታት ከም እትድግፍ ብምሕባር፣ እቲ ኣህጉራዊ ውድብ ንዘሰላስሎ ዘሎ ንጥፈታት ሞጒሱ። ኣብ ኦስትርያ ብ12 ታሕሳስ ወጋሕታ ኣብ ቀንዲ መደበር መከፋፈሊ ባህርያዊ ጋዝ ብዘጋጠመ ሓደጋ ነትግን ባርዕን መጠን ቀረብ ባህርያዊ ጋዝ ሃገራት ኤውሮጳ ብኣሉታ ከይጽሎ ስግኣት ተፈጢሩ። በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ ሓደ ሰብ ከም ዝሞተን 18 ካልኦት ከም ዝቖሰሉን ሰብ መዚ ኦስትርያ ገሊጾም። ካብ ሩስያ ዝተበገሰ ባህርያዊ ጋዝ ንጀርመንን ስሎቫክያን ሰንጢቑ ኣብቲ ሓደጋ ኣጋጢሙሉ ዘሎ ከባቢ ከም ዝእከብ፣ ካብኡ ድማ ናብ ካልኦት ሃገራት ኤውሮጳ ከም ዝመቓቐል ዝሕብሩ ጸብጻባት፣ እቲ ዘጋጠመ ሓደጋ ብዝፈጠሮ ስግኣት ዋሕዲ ቀረብ ባህርያዊ ጋዝ ዋግኡ ኣብ ዕዳጋታት ሃገራት ኤውሮጳ ወሰኽ ከም ዘርኣየ ኣፍሊጦም። እቲ ብርቱዕ ምዃኑ ዝተገልጸ ሓደጋ ነትግን ብሰንኩ ዝሰዓበ ሓደጋ ባርዕን ኣብ ልዕሊ ነበርቲ ናይቲ ከባቢ ራዕዲ ፈጢሩ ከም ዝወዓለ ማዕከናት ዜና ኣቃሊሐን። ደቡብ ኮርያ ምስ ቻይና ዝጸንሓ ኩሉ መዳያዊ ዝምድናታት ከተደንፍዖ ምዃና ፕረዚደንት ሃገር ሙን ጃኢን ሓቢሩ። ፕረዚደንት ሙን ኣብዚ ሳልስቲ እዚ ኣብ ከተማ ሶል ምስ ቴሌቪዥን ቻይና ኣብ ዝገበሮ ቃለ መሕትት፣ ኣብ ክልተኣዊ ምትእምማን ዝተመርኮሰ ክልተኣዊ ዝምድና ሃገሩን ቻይናን ጽቡቕ ይምዕብል ከም ዘሎ ብምሕባር፣ ዝያዳ ንምዕዛዙ ከም ዝሰርሕ ኣረዲኡ። ካብ 13 ክሳብ 16 ታሕሳስ ኣብ ቻይና ወግዓዊ ናይ ስራሕ ምብጻሕ ከካይድ መደብ ከም ዘለዎ ዝገለጸ ፕረዚደንት ሙን፣ ምስ ቻይናዊ መዘንኡ ሺ ፒንግ ተራኺቡ ኣብ ምምዕባል ዲፕሎማስያውን ቁጠባውን መዳያት ዘተኮረ ስምምዓት ክኽትም ትጽቢት ይግበር። ብመሰረት ጸብጻባት ኣብዚ ዓመት እዚ ንግዳዊ ምልውዋጥ ክልቲአን ሃገራት ልዕሊ 200 ቢልዮን ዶላር ከም ዝበጽሐ፣ እዚ ድማ ምስ ናይ ዝሓለፈ ዓመት ክነጻጸር እንከሎ ብ11 ሚእታዊት ክብ ከም ዝበለ ተፈሊጡ። ይኹን እምበር ዝምድና ቻይናን ደቡብ ኮርያን ብሰንኪ እቲ ኣሜሪካ ኣብ ግዝኣት ደቡብ ኮርያ ትተኽሎ ዘላ ዝተረቓቐ ጸረ ሚሳይል ብኣሉታ ክጽሎ ከም ዝኽእል ዝእምቱ ተንተንቲ እቲ ንግዳዊ ገስጋስ ከይንኪ ዘለዎም ስግኣት ይገልጹ ኣለዉ። ፕሬዚደንትታት ክልቲአን ሃገራት ንቕልውላው ሓውሲ ደሴት ኮርያ ብሓፈሻ ንምትካል እቲ ጸረ ሚሳይል ድማ ብፍላይ ኣመልኪቶም ክዝትዩ ትጽቢት ይግበር። ፓኪስታን ክሊ ኣየራ ንዝጠሓሳ ሰብ ኣልቦ ነፈርቲ ኣሜሪካ ከተጥቅዕ ምዃና ኣጠንቂቓ። ሓይሊ ኣየር እታ ሃገር ኣብ ዘውፅኦ መግለጺ ብሰንኪ እቲ ሽበራውያን ንምጥቃዕ ብዝብል ዕላማ ዝካየድ ዘሎ ደብዳብ በርጌስ ግዳይ ይኾኑ ከም ዘለዉ ብምሕባር ሃገሩ ክትጻወሮ ከም ዘይኮነት ኣረዲኡ። ኣሜሪካ ንልዕሊ 13 ዓመታት ኣብ መሬት ፓኪስታን ብዘካየደቶ መጥቃዕቲ ኣየር ህይወት ብዙሓት ሰላማውያን ሰባት ከም ዝጠፍአ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ እዚ ብፓኪስታን ዝወፀ መግለጺ ኣብ መንጎ ክልቲአን ሃገራት ንዘሎ ዲፕሎማስያዊ ዝምድና ብኣሉታ ከይጸልዎ ስግኣት ኣሎ። ፕሬዚደንት ኣሜሪካ ዶናልድ ትራምፕ ማእከል ምርምር ጠፈር ናሳ ናብ ወርሒ ሰብ ንምልኣኽ ኣብ ዘፍቅድ ሰነድ ክታሙ ኣንቢሩ። ፕሬዚደንት ትራምፕ ብ11 ታሕሳስ ኣብ ዝሃቦ መግለጺ፣ እዚ ድሕሪ 1972 ዳግማይ ክትግበር ተወሲኑ ዘሎ መደብ ናብ ወርሒ ጥራይ ዘይኮነ ናብ ፕላኔት ማርስን ካልእ ክፋል ስርዓተ ጸሓይን ክቕጽል ምዃኑ ኣረዲኡ። ይኹን እምበር እቲ መደብ ክንደይ ዝኣክል ባጀትን መዓስ ከም ዝትግበርን ዝሃቦ ሓበሬታ የለን። ክኢላታት ምርምር ጠፈር ኣሜሪካ እዚ ካብ ምድሪ 225 ሚልዮን ኪሎ ሜትር ዝርሕቀቱ ናይ ወርሒ ጉዕዞ ብውሕዱ 100 ቢልዮን ዶላር ከም ዝሓትት እዮም ዝእምቱ። ኣሜሪካ ድሕሪ እቲ ኣብ 1972 ናብ ወርሒ ዘካየደቶ ጉዕዞ እቲ መደብ ተቋሪጹ ምጽንሑ ዘመልክቱ ጸብጻባት ሓያሎ ወገናት እታ ሃገር ዳግም ክጅምር ክጽውዑ ምጽንሖም የረድኡ።